ሕራይ፣ ኣቐዲመ ከመስግነካ ይፈቱ። ጆሜትራ ደጀን ተኽለ ዝሰደደልና ግጥሚ እያ። ሳላኺ ናጽነት፣ ቅልቅል ምስ በልኪ ናይ ዝባነይ መቑሕ ቅንጥጥ ኢሉ፣ ዘሊለ ንሰማይ ከም ኣሞራ ከንሳፍፍ ኣብ ህዋ። ዕቡስ ኣፈይ ተኸፊቱ ልዕሊ መድፍዕ ኣድሚጹ፣ ልበይ ክሳብ ዝጠፍኣኒ ሓጎሰይ ነውኒዉ። ሳላኺ ናጽነት ጸበልኪ ተለኽየ ነቢዐ ብሓጎስ። ኣዚና ኢና ነመስግነካ ጆሜትራ ደጀን ተኽለ። እሞ ሰሚር፣ ካብዚ ብምቕጻልከ ናበየናይ ትሕዝቶ ኢና ክንሰግር? ሕራይ ሳምራዊት፣ ካብተን ተዳልየን ዘለዋ ትሕዝቶ መደባትና ሓንቲ እውን ንስኺ ዘዳለኽያ መደብ ኣላ እሞ፣ ብዛዕባኣ ቁሩብ መግለጺ ሂብኪ ንተኸታተልትና ናብታ ኣዳሊኽያ ዘለኺ መደብ ክንሰግር ኢና። እዛ ሕጂ ኣዳልያ ዘለኹ ትሕዝቶ መደብ ድማ ኣብ ናይ ሓንቲ ኣባል ራብዓይ ዙርያ ኮይና ኣብ እግሪ መኸል ዘጋጠመ ዛንታ እዩ ክኸውን። ትንትን ኢልና ተተንኪፍናዮ ምርኣይ ናይታ መደብ ከይኮን፣ ንምሉእ ምክታሉ ግን ናብታ መደብ ክንሰግር። ዝኸበርኩም ተኸታተልትና፣ ንምሉእ ምክታላ ናብታ መደብ ክነስግረኩም። 1991 ሕብረተሰብ ኤርትራ ካብ መግዛእቲ ተናጊፉ እፎይታ ዝረኸበሉን እቲ ካልእ ቃልሲ ንልምዓት ሃገር ዝተበገሰሉን እዩ። ቀዳሞት ዓመታት ናጽነት ከኣ ንዝተኸስረ ዕድል ንምምላስን ንቕድሚት ንምዝላልን ኤርትራዊ መንእሰይ ዓጸፋ ክሰርሕ ተበጊሱ። ኣብ ሓጺር ግዜ ከኣ ተለካዒ ዝኾነ ውጽኢትን ጽቡቕ ኣንፈትን ዝሓዘን ናይ ምዕባለታት ጎደናታት ክመርሕ ጀሚሩ። ቀዳሞት ዓመታት ናጽነት ኣብ ነፍሲ ወከፍ ኤርትራዊ ቤት ናይ ቃልሲ ታሪኽ ክዝንቶ ጀሚሩ። ነፍሲ ወከፍ ኤርትራዊት ቤት ከኣ ሓበን ዝፈጥር ዛንታ ሓበን ተቐበለት። ጸበል መስዋእቲ ዘይቀሰመት ስድራ ኣይነበረትን ንምባል ድማ ዘድፍር ኣይኮነን። እቲ ሕድርን መብጽዓን ሰማእታትን ዝያዳ ሚዛንን ክብርን ክረክብ ክኢሉ። ቀዳማይ መድረኽ ብጅግንነትን ብመስዋእትን ኣብ ዝተዛዘመሉ፣ ስድራ ቤታት ኣብ ክልቲኡ ምዕራፋት ቃልሲ ዋጋ ዝኸፈላ ነበራ። ሰማእቲ ንናጽነት፣ ሰማእቲ ንልእላውነት። ነፍሲ ወከፍ ስድሪ መሬት ኤርትራ ናይ ቅያ ማዕከን እያ። ከምቲ ማዕድናዊ መሬት ብምኹዓት ወርቂ ዝዕደን፣ መሬት ኤርትራ ድማ ሓቅታት ታሪኻ ትዕደን። ንምምጻእ ሓርነትን ምዕቃብ ልእላውነትን ዝተፈጸመ ጅግንነት ህያው ምስክር እዩ። ትማሊ ኣብ ሓርነታዊ ቃልሲ ተራ ኤርትራውያን ተጋደልቲ ናይ እምነ ኩርናዕ ቦታ ከም ዝነበሮ ይፍለጥ። ኣብ ምዕቃብ ልእላውነት እውን እቲ ኣብ እዋን ዕጥቃዊ ቃልሲ ዝተራእየ መንፈስ ሓርበኝነትን ጅግንነትን ክድገም እዩ ተራእዩ። ከርሲ ምድሪ ኤርትራ ዝጸሮ ዓቢ ታሪኽ እዩ። ዘይተነግረ እምበር ንስለዛ ሃገር ዘይተፈጸመ ቅያ የሎን። ካብቲ ኣብ እግሪ መኸል ዝተፈጸመ ዓቢ ፍጻሜታት እዩ ተመክሮ ዋርሳይት መሰረት ሙሴ ገብረእግዚኣብሄር። መሰረት ሙሴ ገብረእግዚኣብሄር ኣብ ኣስመራ እያ ተወሊዳ ዓብያ። ስድራኣ ምስ ሃገራዊ ቃልሲ ጽኑዕ ምትእስሳር ነበሮም። ካብቶም ክሳብ ምሉእ ሓርነት ኣባላት ሓፋሽ ውድባት ኮይኖም ዝተቓለሱ እዮም። ገዛ መሰረት ህይወት ስለ ዝሃንጽ፣ ቤት ንኣእምሮ ውሉድ ስለ ዝቐርጽ፣ ፍጥር ውሉድ ክትብል ዛንታ ቃልስን ጅግንነትን ክትሰምዕ ባህርያዊ ነበረ። ብዘይካዚ ቤት ስዉእ ሓለፋ ዝኽሪ እዩ ዝፈጥር። ኤርትራውያን ስድራ ቤታት ከኣ ንውሉድ ብሃገራዊ መንፈስ ክሃንጽኦ ታሪኻዊ ግዴታ ነይርወንን ኣለወንን። የሕዋተይ ተጋደልቲ ነይሮም፣ ኣኮታተይ፣ ቤተሰብ፣ ጎረቤት፣ ኩሉ ኣሎ። ኣብ ህዝቢ ኤርትራስ ደሎ እዩ። ነዚ ንኽትፈልጥሲ ካብኡታት ኢኻ ትጽልዋ። ደሓር ናጽነት ኮይኑ ብዙሕ እኮ እቲ ናጽነት ከምዚ ብሃሳስ ኢኻ ትፈልጦ። እቶም ኣሕዋተይ ከኣ ስለ ዘይፈልጦም ዝነበርኩ፣ ተሰዊኦም ምስ መጹ፣ በቃ ክንዲ ምንታይ መሪር ከም ዝነበረ ብዕላል ኣብ ስድራ ገለ ክስታይ የብሎ ማለት እዩ። ኣተዓባብያ ከም ኩሉ ጎረቤት ትርእዮ ኢኻ። እቲ ዝነበረ ግፍዒ፣ እቲ ዝነበረ ገለ ትሰምዖ፣ ዋላ ብዙሕ ንስኻ ኣባኻ እንተዘይበጽሐ፣ ኣብ ከባቢኻ ድዩ፣ ኣብ ስድራኻ ዝነበረ ድዩ፣ ከመይ ነይሮም ስድራና፣ እንታይ ነይሩ፣ ገለ ስለ ዘዕልሉና ነበሩ፣ ግድን ኢኻ ንዑታት ትፈልጦ። ነዚታት ኣፍልጦ ስለ ዝነበረ፣ ግድን እዩ ኣብቲ ዕላል ናይ ስድራ ክትሰምዖ ከለኻ እንዳበልካ ኢኻ ትኸይድ። እቲ ብክረምታዊ ማእቶት ኣብ ሰፊሕ ሃገራዊ ማእቶትን ንጥፈታትን እጃሙ ከበርክት ዝጀመረ ወለዶ ናጽነት፣ ናይ 11 ክፍሉ ዛዚሙ ናብ መዲና መንእሰያት ዝኾነት ሳዋ ክወርድ ግዜ ኣይወሰደን። ከምቲ ሳሕል ሓርነት ዘውሓሰት ሳዋ ማእከል ምህናጽ ሃገር እያ ተደኪና። ካብ ጉዕዞ ሓርነት ናብ ዳግመ ህንጸት ተራ ሳዋ ኣዝዩ ዓቢ እዩ። ስለ ዝኾነ ኸኣ ካብ 1994 ኣትሒዛ ነዛ ሃገር ኣለናልኪ ዝብሉ መንእሰያት ክትምልምል ዝተራእየት። መሰረት ከም ኩሎም መንእሰያት ግቡእ ወተሃደራውን ፖለቲካውን ትምህርቲ ቀሲማ ንሃገራ ከተገልግል ምስ ኣባላት ራብዓይ ዙርያ ሃገራዊ ኣገልግሎት ናብ ሳዋ ወሪዳ። ሳዋ ኸኣ ነታ ጓል ከተማን ተማሃሪትን ምልእትን ውድእትን ኮይና ክትወጽእ ዕዙዝ ተራ ነበራ። ህይወት ሳዋ እውን ናቱ ሓይሊ ነበሮ። ድሕሪ ምምራቕ ናብ ክፍልታት ተመዲባ። ሳዋ ኣብ ራብዓይ ዙርያ ሃገራዊ ኣገልግሎት 95 እዩ ዝኸውን ዘሎ ማለት እዩ። ንሳዋ ወሪደ ኣባል ራብዓይ ዙርያ ሃገራዊ ኣገልግሎት እየ። ሳዋ ታዕሊም ምስ ወዳእኩ ኣብ ሳዋ ተመዲበ ኸኣ ኣብ ክፍሊ ትምህርቲ ሃገራዊ ኣገልግሎተይ ወዲኤ። ኣብ ሳዋ እቲ ታዕሊም፣ እቲ ንግሆ ለይቲ ትትስኦ፣ እቲ ዓጌፋ ዝነበረሉ፣ እቲ ማይ ክሃርመካ ከሎ፣ ከምዚ መጀመርያ ኣዝዩ ድመረካ፣ ከምዚ ኣብ ሓንጎልካ ስእሊ ይነበረን። ድሓር ታዕሊም ምስ ጀመርና ኸኣ ከምዚ ናይ ሕጂ ኣይኮነን፣ ምስ ትምህርቲ ገለ ዘይኮነ፣ ራብዓይ ዙርያ ኸኣ ዝኸበደ ታዕሊም እዩ ነይሩ። ከም ዝኾነ ሃገራዊ ኸኣ ብዙሕ ክስታይ የብል ይዝክሮ። ኤርትራ ካብ 1991 ክሳብ 1997 ቅልጡፍ ምዕባለ ዘመዝገበትሉ መድረኽ ሕውየትን ዳግመ ህንጸትን እያ ኣሕሊፋ። ኩሉ ብዓቕሙን ብሞይኡን ገዛእ ርእሱን ሃገሩን ክሃንጽ እዩ ተጓዩ። እቲ ጎያዪ ኸኣ ነቲ ብመግዛእቲ ዝዓነወ ማሕበረ ቁጠባ ስነ ኣእምሮን ንምሕዋይ ኣበርቲዑ ሰሪሑ። ናይ ዓመትን 8 ወርሕን ኣገልግሎት ዝዛዘሙ ኣባላት ሃገራዊ ኣገልግሎት ናብ ቤቶም ተመሊሶም ህይወቶም ክመርሑ ኣብ ዝጀመሩሉ፣ እቲ ኣባል ራብዓይ ዙርያ ሃገራዊ ኣገልግሎት መሰረት እውን ሓንቲ ካብኦም ነበረት። ኣብ 1997 መንግስቲ ኣብ ዝኣወጆ መደብ ልምዓት ንምስታፍ ከኣ ከቲታ፣ ዝተመደበትሉ ቦታ ክሳድ ዒቃ ነበረ። ሃገራዊ ግቡአይ ምስ ፈጸምኩ፣ ምስ ተፋነና ራብዓይ ዙርያ ምስ መጻና ማለት እዩ፣ ኣብ ኣስመራ ንቁሩብ ግዜ ስራሕ ጀሚረ ነይረ። ማለት፣ ክልቲኦም ኣሕዋተይ ከኣ ስዉኣት ስለ ዝነበሩ፣ ስድራ ቤትና ከኣ ንሕና ኢና ነብሎም ስለ ዝነበረና፣ ስራሕ ጀሚረ። ስራሕ ጀሚረ እንዳቐጸልና ከለና ግን ክተት መጽዩ። ክተት ምስ መጸ ግድን እዩ፣ ዝኾነ ኣብ ስድራኻ ዝተሰውኡኻስ ሃገር እንዳተወረረት ስቕ ኢልካ ክትሪኣ ስለ ዘይትኽእል፣ ባዕለይ ብድሌተይ ንሳዋ ወሪደ ማለት እዩ፣ ንክተት ከይደ ማለት እዩ። ብምኽንያት ዶብ ካልእ ዕላማ ሒዙ ዝተበገሰ ወራር ወያነ፣ ነቲ ቀንዲ ሕቶ ናይ ባድመ ገዲፋ ግንባራት ክሳብ ዓሰብ ኣብ ዝመጠጠትሉ፣ እቲ ንስለ ሃገሩ ንቑሕን ትጉህን ዝኾነ ኤርትራዊ ክህመል ኣይተራእየን። ኩልንትናይ ንዓኺ ብዝብሉ ዜጋታት እቲ ዕንደራ ተገቲኡ፣ ጻውዒት ሰላም ተሓሲሙ ኣብ ቀዳማይ ወራር ዝፈሸለ ወያነ፣ ሰኺኑ ክንዲ ዝሓስብ ብዕቡድ ሕልምን ህዉጽ ስምዒትን ናብ ከተማ ኣስመራ ክኣትው እዩ ተሃንዲዱ። መጀመርያ ክተት ምስ ወረድና፣ ኣነ ከምቲ ዝበልኩኺ ኣብ ሳዋ እንድየ ሃገራዊ ኣገልግሎተይ ፈጺመ፣ ምስ ሓይልታት ፍጹም ምትእስሳር ኣይነበረንን። ክተት ምስ ከድኩ ግን ኣብዚ እንዳ ገርግሽ ኣከባቢ፣ ክሳድ ዒቃ፣ ገዛ ሓምላይ፣ ገዛ መደባይ፣ ማርያም ዓይላይ ሰብዖ ዝበሃል ቦታ ኣብኡታት ኢና ዋላ ከማን ማይ ምነ ዝበሃል ቦታ እንዳኸድና ኢና ክስታይ ንገብር ነርና። ሕጂ መጀመርያ ንሕና፣ ክተት ምስ ኮነ ከምዚ ኲናት ዝነበረ ገለ ኮይኑስ ኣይስምዓክን እዩ ፍጹም። ደሓር፣ ኣብኡ ንዳርጋ ንከባቢ ዓመት ምስ ጸናሕና፣ ደሓር ንእግሪ መኸል ከይድና ማለት እዩ። ወርሒ መጋቢት ኣብ ዓውደ ኣዋርሕ ታሪኽ ህዝቢ ኤርትራ ብቀውዒ ዓወት እያ ትፍለጥ። ኣብ እዋን ብረታዊ ቃልሲ ዓበይቲ ዓወታት ሰኒዳ ሓሊፋ። ድሕሪ ናጽነት እውን እቲ ዓወት ደው ኣይበለን፣ እኳ ደኣ ኣብ ታሪኽ ህዝቢ ኤርትራ ተወሳኺ እያ መዝጊባ እያ። ዓወት እግሪ መኸል፣ ኲናት እግሪ መኸል ዝዓበየ ወተሃደራዊ ፍጻሜ እዩ። ኣብዚ ኲናት እዚ መዳርግቲ ኣልቦ ጅግንነት ተፈጺሙ። ክልተ ገጻት ዘንጸባረቐ ግጥም እግሪ መኸል ካብ 14 ክሳብ 16 መጋቢት 1999 ኣብ ግንባር ጾሮና እዩ ተኻይዱ። ኣብቲ ውግእ ዓይነት ሰራዊት ኤርትራ ዝተራብሓሉን ብልሕን ረቂቕነትን ኣብ ስልቲ ኲናትን ሓይልታት ምክልኻል ኤርትራ ዝተንጸባረቐሉን እዩ ነይሩ። ናይ ወያነ ልዕሊ 10 ኣጋር ክፍለ ሰራዊት፣ ኣስታት 100 ታንክታት ኣብ ጸቢብ ቦታ ብምሕናቕ ብዘይመላሲ ኣውያት ሓሊቖም። ኣብቲ ንሳልስቲ ኣብ ዝቐጸሎ ኲናት እግሪ መኸል፣ እቲ ዓንዳርን ወራርን ሓይሊ ተረኽሚሹ ዘስካሕክሓሉ መቕዘፍቲ ሰራዊት ውጽኢት ናይቲ ዕንደራ ኮይኑ። ኤርትራውያን ጀጋኑ እውን ኣብቲ ድንቂ ታሪኽ ኣጋጣሚ ብሉጽ መንፈስን ቆራጽነትን ሓርበኝነትን ኣንጸባሪቖም። ንመሰረት ዘጓነፈ ፍሉይ ዛንታ እውን ኣብቲ ኲናት እዩ ዝነበረ። ኣብ ክሳድ ዒቃ 99 መጀመርያ ወርሒ 1 ኢና ንእግሪ መኸል ኣቲና። እግሪ መኸል ክንኣትዎ ከለና ዋላ ድፋዕ ኣይነበሮን። መጀመርያ ግዜ ኢና ንሕና ኣቲናዮ፣ ዋላ ንሕና ኢና ከማን ን2001 እየ ኣነ፣ እቲ ድፋዕ ንሕና ኢና ክስታይ ጌርናዮ፣ ጀሚርናዮ ማለት እዩ። ኣብኡ እንዳገበርና ከለና ኣብ ድሕሪ 3 ወርሒ ከኣ እዚ ኲናት ይጅመር ማለት እዩ። ኲናት ምስ ተጀመረ መጀመርያ ኣብቲ ዝነበርናዮ ቦታ ኢና ንሶም ድመጹ ነይሮም። ንሕናስ ናይ እግሪ መኸል እቲ ዝኾነ ሰብ ዝሪኦ እቲ ኣሰቃቂ ዝነበረ ኲናት ዝነበረ እዩ። ኣነ ከምዚ ምናልባት ናይ ባጽዕ ዶ ከምኡ ነይሩ ኢለ ይሓስብ ከምዚ እምበር ብጣዕሚ ጸልማት ዝነበረ ኲናት እዩ ነይሩ። እቲ ተመክሮኻ ናይ መጀመርያ ግዜና ከኣ ኣብኡ እዩ። ከምኡ ኢሉ እናኾነ ከሎ ዳርጋ ናይ ዕለት 14፣ 15፣ 16 ወርሒ 3 እንዲ ነይሩ እቲ ኲናት። ንሱ ምስ እንዳገበርና ከለና ናህና ኣሃዱ ናይ 2001 ትወጽእ ማለት እዩ። 525 ከኣ ይኣትዉና ናብኡ ማለት እዩ፣ ናብቲ ናህና። ሽዑ እቲ ንሶም ምስ ኣተዉ ነቲ ታንክታት ልዕሊ 80 ዝኾና ታንክታት እየን እንዳኣተዋ ነይረን። ዶዘር ከይተረፈ፣ እቲ ሰራዊት ኣብቲ ቅድሜና ዝረግፍ ዘሎ መእለያ የብሉን። ከምዚ እንታይ ፊልም ድየ ድርኢ ዘለኹ፣ እንታይ እየ ድርኢ ዘለኹ ኢልካ ናይ ብሓቂ ክትግረም እዩ። ደሓር ኣብቲ ቅድሜና ዝነበረሲ ከምዚ ታንክን ኣሽሓት ሰራዊት ናይ ወያነን ከምዚ ተኣኪቦም ክመጹ ከለዉ እንታይ እዩ እዚ ክትብሊ፣ ንሕና እቲ ጎልጎል እዩ፣ እቲ እግሪ መኸል ዝበሃል ቦታስ ጎልጎል እዩ። እሶም ዝመጹ ዘለዉ ከኣ ታንክታቶምን ሰቦምን ከኣ መእለያ ዘይብሎም፣ ብድሕሪት ይህረሙ፣ ብቕድሚት ናህና ይሃርምዎም። ሕጂ ድሕሪ ክልተ መዓልቲ ናህና ከምዚ ገይሮም ስለ ዘእተውዎም፣ ንሕና ኸኣ ውጹ ካብታ ቦታ ተባሂልና ምስ ወጻና፣ ሳንጣይ ኣብኡ ገዲፈ፣ ውጉእ ሒዘ ኣነ፣ ሓደ ቀዳማይ ዙርያ ነይሩ፣ ውጉእ ሒዘ ገዲፈዮ ይወጽእ ማለት እዩ። ነቲ ውጉእ ኣነን ወዲ ገዛ ከንሻን ነይሩ፣ ሓደ ሕጂ ሽሙ ዝረሳዕክዎ፣ ረሻይዳ እዮም ድብልዎ፣ ምስኡ ነቲ ውጉእ ሒዝናዮ ንመጽእ፣ እታ ሳንጣይ ግን ኣብኣ ትተርፍ ማለት እዩ። ሳንጣይ ምስ ተረፈት፣ እታ ሳንጣ ድሕሪ ገለ ሰዓታት ናብቲ ቦታ እንተተመለስና፣ እታ ሳንጣይ ተወሲዳ ትጸንሕ። ስምረት ከኣ ይማረኽ ማለት እዩ። ስምረት ሕጂ ንዓና ክከላኸል እዩ፣ ጉልባብ ገይሩ እዩ ደውጻና ነይሩ ካብቲ ቦታ። ንስኹም ውጹ፣ ንሕና ከኣኒ ክስታይ ክንገብር እየ፣ ጉልባብ ክገብረልኩም ይብለና። ንሱስ ቤጃ ኮይንና ማለት እዩ፣ ስምረት ምሳና ነበረ። ዳሕራይ እንታይ ይገብር? እቲ ምስ ወጻና ንሕና ካብቲ ዝነበርናዮ እንደገና ተመሊስናያ ናብቲ ቦታ። ምስ ተመለስኩ ግን ሳንጣይ ድየ ለጸንሕ። ግን እላፍ ሬሳ፣ እቲ ሬሳ ግን ምስ ሳንጥኦም፣ ምስ ምግቦም፣ ምስ ክዳውንቶም ገለ መለ እዩ ነይሩ። ደሓር ወሲዶሞ ኢለ ብዙሕ ግምት ኣይሃብኩን። ንስምረት ከማን ከም ዝተሰውኤ እየ ዝኣምን። ንሕና ሕጂ ምስ ኣሃዱና ናይ ክልተ መዓልቲ ገለ ፍልልይ እዩ ነይርና። ተፋላሊና ንሕና እቶም ዝነበርና ማለት እዩ። ደሓር ምስ ተመለስኩ ናብቲ ቦታ ስምረት የለ ወይ ሬሳ ናይ ስምረት የለ፣ እቲ ሳንጣይ ከኣ የለን። ዳሕራይ ንገዛ ልኢኸ እንታይ ይብላ ነደይ፣ ሳንጣይ ስለ ዝጠፍኣኒሲ ክዳውንቲ ስደድለይ፣ ክዳውንቲ ወላ ሓደ ክስተ ብዘይካ እቲ ሚሊታሪ ገይረዮ ዝነበርኩ ካልእ ወላ ሓደ ኣይነበረን። ክዳውንቲ ስደድለይ ይብላ እሞ ነደይ፣ ኣደይ ትሰደለይ። ኣጋጣሚ ግን ሓንቲ ቤተሰብ ኣብ ናይ ኢትዮጵያ ቻነል ትሪኦ። ብርግጽ ምናልባት እንታይ ምዃና እታ ቻነል ኣነ ኣይፈልጣን እየ። ትሪኦ እሞ ደሃይ መሰረት የብልክን ትብላ ነደይ ትሓታ። ኣደይ ከኣ እንታይ ትብላ፣ ሕጂ ቁሩብ ግዜሲ ክዳውንቲ ስደዱለይ ኢላ ሰዲዳ። ሕጂ ኣብ ናይ ኢትዮጵያ ቻነል ሬሳ ገይሮም፣ ስእሊ ናተይ ገይሮም ነቲ ዝወሰድዎ ሳንጣ ካብኡ ማለት እዩ፣ ዘይፈልጦም ቆልዑት ክልተ ገይሮም ናሁን ሉናን ዝበሃሉ ገይሮም ኣብኡ ክስታይ ይገብርዎ ማለት እዩ። መሰረት ሙሴ ገብረእግዚኣብሔር ትባላለች። የ24 ዓመት ሴት ናት። አስመራ ነው የተወለደችው። መሰረት ሙሴ ትበሃል። ንሳ ጓል 24 ዓመት እያ። ኣብ ኣስመራ ካያ ተወሊዳ። ኣብ ጁባኣ ክልተ ወረቐት መንነት ስእሊ ተረኺቡ። ኣድራሻኣ ጎደና ሓርበኛታት ቁጽሪ መንበሪ ገዛ 31 ይብል። መሰረት ሙሴ ኣደ ክልተ ቆልዑ እያ። ሉናን ናሆምን ከኣ ይበሃሉ። ሉና ጓል 4 ዓመት ህጻን፣ ናሆም ድማ 10 ወርሒ ዝገበረ ዕሸል። ሻዕብያ ነዛ ኣደ እዚኣ ናብ ኲናት ኣእትይዋ። ውሉዳ ገዲፋ ናብቲ ኲናት ከቲታ። ህይወቶም ኣብቲ ኲናት ካብ ዝሰኣኑ ሰባት ከኣ ሓንቲ ኮይና። እቶም ህጻናት ንወላዲቶም ይጽበዩ ይህልዉ። መሰረት ሙሴ ግን ሓንሳብን ንሓዋሩን ግዳይ ሞት ኮይና እያ ዝብል ናይ ሓሶት ዜና ኣብ መርበብ ሓበሬትኦም ዘርጊሖም። ሽዑ ኣነ ኣብ ሽዑ እታ ዘመድና ከምኡ ምስ ረኣየት ኣዝያ እያ ትሰቅቕ። መስዋእቲ ናይ ኣሕዋተይ ከኣ ትፈልጥ ኣላ። ሕጂ ከኣ እዚ ዕጫ እዚ ገለ ኢላ ከኣ ክስታይ ትገብር ኣላ። ደሓር እዚ ደኣ መይታ እሞ ሓቢኦምላ ፈሊጦም እዮም ከምኡ ኢሎማ ትብል ማለት እዩ። ንዕረፍቲ ሽዑ ድሕሪ እቲ ኩነታት ኣነ መጽእ ናብዚ። ምስ መጻኹ ትስንብድ። ከምዚ እንድየ ርእየ ትብለኒ። በዚ እቲ ቀዳማይ ዝረኣኽዎ ማለት እዩ ናይታ ወረቐት። ዳሕራይ ግን ምሩኻት ምስ መጹ ከኣ እታ ወረቐት እታ እፎይታ ጋዜጣ ሒዞማ መጺኦም። ሕጂ እታ ጋዜጣ ሒዝዋ ዝመጽእ ዘሎ እታ ኣቐዲምኪ ተሰዊኡ ዝበልክዮ ስምረት እዩ። ስምረት እዩ። ስምረት እዩ ኣብ ደዴሳ ነይሩ፣ ንሱ እዩ ረኺብዋ። ኣነ እዚ ናይ መሰረት ዝፈለጥኩሉ መጀመርያ ኣብ ሕክምና እዩ ነይሩ። ስለምንታይ ኣብቲ ናይ እግሪ ማእከል ተወጊኤ ምስ ከድኩ ብድሕረይ እዩ ነይሩ እቲ ፍጻሜ ማለት እዩ። እቲ ዝነበረ ክስታይ ከኣ ኣብኡ እዩ ተረኺቡ። ኣብኡ ምስ ተረኽበ ብድሕሪኡ ኣነ ከይደ፣ ንሶም ድሕሬና ኣብኡ ተሪፎም ማለት እዩ። ድሓር ኣብ ሕክምና ምስቲ ዝነበረ ቃንዛታትን ገለመታትን ብድሓር እዩ ከማን ከምዚ ኢላ ከም ተሰወት ወይ ከዓ ከም ዝሞተት ሽዑ ፈሊጠ ማለት እዩ። ብድሓር ደጊመ ምስ ረኣኽዋ ግን ብጣዕሚ ገሪሙኒ፣ ሰንቢደ ኸዓ። ኣነ መጀመርያ ክሪኦ ከለኹ ወይ ክሰምዖ ከለኹ ብጣዕሚ እዩ ደንጺኒ። ስለምንታይ ናይ ቋሕ ናይ ሰም ስለ ዝነበረ ኣብቲ ግዜ እቲ ማለት እዩ። ዳርጋ ኩላህና ብሓንሳብ ስለ ዝነበርና፣ ኣነ ተሃሪመ ምስ ከድኩ ከምዚ እንድያ ኮይና ምስ በሉኒ ሽዑ ዝሰንበድክዎ ስንባደ ክገልጸልኪ ይክእልኒ። ብድሕሪኡ ግን ከምዚ ብህይወት ዋ፣ ከምዚ ኸ ደኣ ኣሎ ድዩ? ማዕረ ክንደይ እዮም ንሳቶም ነቲ ፕሮፓጋንዳ ክሳይ ዝገብርዎ ሲ ብጣዕሚ እዩ ዝገርመኒ በቃ። ጸላኢ ብእግሪ መኸተ ዝጀመረሉ 12፣ 13 ወርሒ 3 ኣቢሉ እንድዩ ነይሩ። ሕጂ እቲ መጀመርታ ቅድሚ ኢድ ብኢድ ኲናት ምጅማሩ ክልተ መዓልቲ ኣጥቢቑ ኣጥቢቑ ብከቢድ ብረትን ብነፈርትን ትንፋስ ከሊኡና። እሱ ኸኣ ነተን ታንክታት ንምቕራብ ብብዝሒ ታንክን ብብዝሒ ሰራዊትን ንምጽጋዕ ኣንፈትና ንምጥፋእ ብዙሕ ደብዳባት ገይሩ። ደሓር ቀዳምን ምሉእ ምሸት ድብድብ ኣምስዩ፣ ምሸት ከኣ ብኣንቶኖቭ ማለት እዩ ናፓል እንዳደብደበ ምሉእ ለይቲ ምስ ሓደረ ንግሆ ወጋሕታ ኢድ ብኢድ ገጢምና። ዝነበረ ርብርብ ብዙሕ እዩ፣ ብዙሕ ብዙሕ ነገራት ርብርብ ነይሩ። ብድሕሪኡ ናይ ቦታ ምልውዋጥ ክንገብር ተባሂልና መሰረት ኣብታ መሰረት ንብረት ኣንደር፣ ካልኦት ውፀታ እውን ነይሮም። ብዝገበሩላ ሽፋን መሰረት ንድሕሪት ወፅያ። መሰረት ድሕሪት ምስ ወፀት ምውፃኣ ከዓ መርሓ በጦና ኣማኑኤል ተኽለ በሃል ምስ ተሰውአ ዳርጋ ትርክብ ተቋሪፁ። ንሕና ኣብቲ ሩባ ሩባ ነይርና። መሰረት ተሰዊኣ ዝብል ሰሚዕና። ብጣዕሚ ሓዚንና። ከም ወተሃደር ክንበኪያ ኣይከኣልና እምበር ብጣዕሚ ኢና ሓዚንና። ድሕሪ ቁሩብ እዋን ግን መሰረት መፅያትና። መስዋእቲ ናይ መሰረት ክንሰምዕን ፀኒሓ ክትመፅን ሓደ ኮይኑ ኣሰንቢድና ንባዕልና። ዋ፣ መሰረት ደኣ ተሰዊኣ እንዲና ሰሚዕና። ከመይ ኢልከ ደኣ ተልና ከምዚ ኢለ ወፅየ፣ ጭቡጥ ሸፊኑለይ፣ ከምዚ ኢላ እቲ ዝነበረቶ ኩሉ ነጊራትና። ብድሕሪኡ እቲ ዝነበረ ሃዋሁ ትንፋስ ዝኸልእ እዩ ነይሩ። 491 ዲዘርባኣቱ 525 እንዳበሉ እቲ ቦታ ናባና መሊስናዮ። ብድሕሪኡ ስዋኣትና ንምእራይ፣ ውጉኣትና ንምእራይ ጌርና ኣብቲ ዝነበረ ድሕሪት ሩባ ሩባ ሙሉእ መዓልቲ ምስ መሰረት ስዋኣትና እንዳቐበርና፣ ዝተወግኡ እንዳሓከምና እቲ ግዜ ሓሊፍናዮ። እታ ፍጻሜ ክንመጽእ ማለት እዩ። እታ ናይ መሰረት ከም ስውእቲ ገይሮም ኣብ መጽሔት እፎይታ ዘውጽዋ፣ ወያነ ማለት እዩ። ኣበይ ቦታ ነርካ? እንታይ ትዝክር ብዛዕባኣ? ግን መሰረት ከም ስውእቲ እያ ትፍለጥ። በቲ ናይ ጸላይ ክሳይ ማለት እዩ። እወ። ኣረዳድኣ። እወ። መሰረት ሓፍትና ግን ህልውቲ፣ ተባዕ፣ ውፊቲ ምዃና ኩሉ ህዝቢ ኤርትራ ከብርሃሉ ይደሊ፣ ወላ እቶም ካልኦት ወገን ከማን ክፈልጥዎ ይግባእ ማለት እዩ። እወ። ሕጂ ሓሶት እዩ። ሓሶት ሲ ንሓደ ተባዕ ሰብ ኣካማሽምካ ክታ ክትገብር ሲ ብዙሕ ኣይኮነን። ግን መሰረት በቲ ዝገበረቶ ቅያ፣ በቲ ዝገበረቶ ጅግንነት ከምዚ ክብለኪ ጸናሕኩ እዩ። እቲ ዝዛረብዎስ ሓሶት እዩ። ካብኦም ከዓ ዋላ ሓደ ኣይትጽበን ኢኻ። ዋላ ኣብቲ ዕድመ እቲ፣ ኣብቲ ግዜ እቲ ሲ ዝበሰለ ከምዚ ምሽ ኣሎ፣ ከምዚ እዩ፣ እዚ እዩ ገለ ኢልካ ክትትንትኖ ዘይትኽእል። ኣብዚ ሕጂ ክትሪኦ ከለኻ ግን ክንድዚ ሓሶት ኣሎ ድዩ ገለ ኢኻ ትብል። ምናልባት ወይ ገለ ነገር ካብ ሬሳ ወሲዶማ ነይሮም እንተዝኾኑ እታ ሳንጣይ፣ ወይ ከዓ እዚ ንሞት ዘብል ነይሩ ተዝኸውን ምስ ኣበልካ ነርካ። ግን ኩሉ ነገር ስደ የለ ብዓለም ገይሮም እዮም ዝገልፅዎ ነይሮም። ሽዑ ከምዚ ብዙሕ ኣይደንገፅኩላን፣ ዋላ እውን ኣይገረመትንን እታ ዝብላ ዝነበረ ማለት ሙማት ገለ መለስ ብዙሕ ኣይገረመትንን። ኩሉ ግዜ ወላ ንመሰረት ዘይኮነ ነዚ ወዲ የማነ ዝበሃል ከማን ምልክት ናትናሲ ሻንጥኡ ረኺቦሞስ ስውእ ኢሎም ኣቕሪቦሞ። መሰረት ታሴራ ድዩ ናይ ናታ ቆልዓ ነይሩ ስእሊ ገለ መለ ረኺቦም፣ መፍተቶም ረኺቦም ንፕሮፓጋንዳ ግደፍዮ። ወላ ንወዲ የማነ እውን እቲ ናቱ ሻንጣ ናይ ምልክት የማነ ዝብል ጽሑፍ ዝነበሮ ንዑ ከማን ከም ስውእ ገይሮም እዮም ኣቕሪቦሞ። ሕጂ ንሰብ ከርዕዱ ካልእ ካልእ እንታይ ሽም ንክገብሩ እዮም ሓሲቦሞ። ግን እቲ ሓቂ ኣብ ባይታ ክትሪኦ ከለኻ ብደዎም ከማን ኣለዉ። ኣብቲ ዓዶም ከማን ጋዜጣ ኣውፅኦሞ። ዝገርመኪ ሽዑ መሰረት ዝበሃል ወዲ እታ ጋዜጣ ምሩኻት ምስ ተለዋወጥና ሒዝዋ መፅዩ። እንጂ ብጣዕሚ እቲ ዝሰርሕዎ ዝነበሩ ታሽሙስ ዘገርም እዩ። ምክንያቱ ዘይኮነ ኣብ ባይታ ዘየለ እዮም ዝዛረቡ ነይሮም። ቱታ፣ ቱታ፣ ሰማዕቲ ባይታ፣ ኤሪትራ ወሳኢ ዓንደ ቱታ፣ ቱታ፣ ቱታ። ንሳቶም ተወጊኦም ምስ ወፁ፣ ገሊኦም ምስ ተሰውኡ፣ በዓል ሰልጠነ ምስ ተሰውኡ፣ ንሕና ኣነ ሕጂ እንዳወፃኹ ከለኹስ ምሳይ ዝነበረ እንታይ ይብሎ? እዚ ኲናት ክጽልምት ብሎ። እወ ክጽልምት ገለ ብለኒ፣ ግን ኣብ ሓንጎለይስ ገለ ነገር መጻኒ። እንታይ መጻኪ ይብለኒ። ከምዚ ይከኣሎ፣ ከምዚ ናይ ባጽዕ ታንክ ገይሮም ሕጂ ንሕና ክንወጽእ ከለና ምስ ታንክ እንዳስሓትናዮም ኢና ንወጽእ ነይርና። ምኽንያቱ ክሕዙና እዮም ብኢዶም ዝደልዩ ነይሮም። ይከኣሎ ገለስ ይመጻኒ ብርእሰይ ይብሉ። ዋ፣ ምሴ ኣርኪብኪ ዲኺ ነዚ ሓሳብ እዚ መጺእኪ ሕጂ ገለ ኢሉስ ይብለኒ። ሕጂ ንሱ በቃ ይሓስቦ። ከምዚ ሕጂ ዋላ ንወዲ ትኹል እንድሕር ርእየዮሲ እቲ ናይ ሽዑ እግሪ መኸል ዝነበረ ኣዝዩ በቃ ጸልማት እዩ። ዳርጋ ናይ ኣርባዕተ ናይ ሓሙሽተ መዓልቲ እኽሊ ይበላዕናን፣ ቅድሚኡ ዝነበረ ደብዳብ ነይሩ። እቲ ድሕሪኡ ከዓ እቲ ኲናት ዝነበረሉ ግዜ፣ ደሓር ስጋዕ ንወፅእ ካብቲ ቦታ ብጣዕሚ ክስታይ ነይሩ ማለት እዩ። ካልእ ከዓ ዘይርስዓ ከዓ ኣብ እግሪ መኸል ዝነበረ ምስ ወፃና ማለት እዩ፣ ድሕሪ እቲ ኲናት እቲ ስዕረት ናይ ወያነ ምስ ኮነ፣ ሽዑ ስራሕና ናይ ውጉኣት ምሕካምን ስዋኣት ምግናዝን ተዓቕምና ንሕና ማለት እዩ። ስዋኣት ንገንዝ ነርና፣ እቶም ኣወዳት ከዓ ስዋኣት እዮም ክቐብሩ ነይሮም። እዚ ከዓ ካብ ሓንጎልካ ዘይከይድ ከዓ ኩሉ ግዜ እናተመላለሰ ከምዚ ክስታይ ዝገብረካ እዩ ናይ ብሓቂ። ሽዑ እዚ ድሕሪ ናይ እግሪ መኸል ምስ ተወደአ በዓል ወዲ የማነ ተወጊኦም ወፂኦም፣ ንሕና እውን ካብቲ ቦታ ተኣሊና። ዳሕራይ ግን ማይ ቆቋሕ ዝበሃል ናብኡ ከይድና። ኣብኡ ከዓ ናይ ገለ ሰሙናት ኲናት ነይሩ፣ ናይ ሓደ መዓልቲ። ካብኡ ወዲእና ተመሊስና። ምስ ተመለስኩ ከዓ ተጣሒሰ። ሓያል ሕብረተሰብን ጽኑዕን ብሉጽን መንእሰይ ዝፈጥር፣ ካብ ወለዶ ናብ ወለዶ ዝሰጋገር ሃገራዊ ሃብቲ ኸኣ ታሪኽ እዩ። ተመክሮ ዋርሳይ መሰረት ሙሴ ሓደ ኣብነት ናይቲ ብዙሕ ፍጻሜታት እዩ። ነፍሲ ወከፍ መንእሰይ ወለዶ ናጽነት እውን ተመሳሳሊ ዛንታ እዩ ዝውንን። እዚ ድምር እኩብ ሃገራዊ ዕዮ ኸኣ ኣብ ግምጃ ታሪኽ ኤርትራ ዓቢ ምዕራፍ ይሕዝ። ባሕሪ ታሪኽ እትውንን ኤርትራ ኸኣ ብሕፍርታን ብኽብርታን ብሓይላን ብጽንዓታን ክትቅጽል ዘኽእላ ዘሎ። ሞጎስ ንኹሎም ጀጋኑ ኤርትራ።